በስመ አብ ወወልድ ወመንፈስ ቅዱስ አሐዱ አምላክ። ናይ እግዚአብሔር ቤተሰብ ዝኾንኩም ፍቅራት ህዝበ ክርስቲያን አፍቅርቲ አዴና ቅድስተ ቅዱሳን ቅድስት ድንግል ማርያም በማራርነታን በተራዳነታን እታምኑን እትምህፀኑን ደቂ ዓዶም ንቅዱሳን ዝኾንኩም ፍቁራት ህዝበ ክርስቲያን ከመይ ቀኒኹም? ሰላም ቀኒኹም ክትኮኑ ተስፋ ገብር። እምበር ከም ፍቓድ እግዚአብሔር ኣምላኽና ንሎም መዓንቲ ብሃጢአተኛታት ከይጥቀንእ ነዞም ዝስዕቡ ቅዱሳን ዘክሮም ብምባል ከም ፍቓድ እግዚአብሔር ኣምላኽና ንእሽተይ ክንዘራረብ ኢና። እቲ ዝምህር እግዚአብሔር ኣምላኽ እዩ። እቲ ዝግስፅ እግዚአብሔር ኣምላኽ እዩ። ስለ ኩሉ ነገር ከዓ ስም እግዚአብሔር ኣምላኽ ዝኸበረን ዝተመስገነን ይኹን። ስለዚ ዝኸበርኩም ኣሕዋተይ፣ ካብ መጀመርታ ክሳዕ መፈፀምታ ናይ ዝመደብ ብሓንሳብ ክንፀንሕ ይላብወኩም። እግዚአብሔር ኣምላኽና ልቢ ሊድያ ዝኸፈተ ልቦናና ውን ይኽፈተልና፣ ሚስጢሩን ጥበቡን ከዓ ይግለፀልና። ኣሜን። ሃራይ ብሓጢአተኛታት ከይተቐንእ ነዞም ዝስዕቡ ቅዱሳን ዘክሮም። ሕጂ እንታይ ክንገብር ኢና? ከምቲ ዘውትር ንገብሮ ኣነ ካብ ሓንቲ መፅሓፍ እናንበብኩ ኣብ መንጎ መንጎ ጠቓሚ ዝበልናዮም ነጥብታት ከዓ እናዳሕሰስና ክንከይድና፣ ካብኡ ከዓ ናይ ቅዱሳን ሂወት ብምርኣይ ካብኣታቶም ከዓ ገለ ነገር ተማሂርና ኣብ መንፈሳዊ ሂወትና ከዓ ዕብየት ንምርኣይ ማለት እዩ። ኩል ግዜ ንቅዱሳን ኣቦታት ኣብነት ንገብረሉ ምክንያት ከዓ ገድሊ ናይ ቅዱሳን ኣብ መንፈሳዊ ሂወትና ዓብይ ኣበርክቶ ስለ ዘለዎ እዩ። ምክንያቱ ገለገለ ሰባት ልዕሊ ቅዱሳን ኣብነት ዝኾነና ክርስቶስ ኣለና እንድዩ ዝብሉ ኣለው። ብርግፅ ናይ ኩሉ ኣብነትና ዝኾነ ጎይታናን ኣምላኽናን መድሕናን ኢየሱስ ክርስቶስ እዩ። ግና ክርስቶስ ኣምላኽና እውን ንዓይ ምሰሉ ኢሉና እዩ። ስለዚ ብፆሙ ፆም ምሂርና እዩ። እንታይ ኢልና ክንፅሊ ከም ዝግበአና ውን ፀሎት ምሂርና እዩ። ገዳማውያን ባሕታውያን ከመይ ኢሎም ክነብሩ ከም ዝግብኦም ንባዕሉ ኣብ ገዳመ ቆሮንጦስ ብምኻድ ምሂርና እዩ። ስለዚ ንቅዱሳን ዝሃቦም ፀጋ ከዓ ኣሎ እዩ። ስለዚ ንቅዱሳን ኣብነት ንገብረሉ ምክንያት ከዓ እንታይ እዩ ንድሕር ኢልና፣ ቅዱሳን ከማና ፍጡራት እዮም። ፍጡር ናይ ጎይታናን ኣምላኽናን መድሕናን ኢየሱስ ክርስቶስ እዮም። ስለዚ በእዳው እግዚኣብሔር ኣምላኽ ዝተፈጥሩ ቅዱሳን ንቓል ጎይታናን ኣምላኽናን መድሕናን ኢየሱስ ክርስቶስ ብምኽታል ንቓሉ ኣስሚሮም ንኩሉ ትእዛዛቱ ፈፂሞም ብቅድስና ኣኽሊል ኣወት ተቐቢሎም መንግስቱ ዝወረሱ ስለ ዝኾኑ ንሕና ከዓ ናቶም ኣሰር ኣሰር ብምስኣብ ሂወት ንክንረክብ ካብ ገድሎም ዝወደቁሉ እንታይ እዩ? ተስሲኦም ዝበርትዑሉ ኸ እንታይ እዩ? ማዕረ ክንዲዚ ኣብ ቅድሚ እግዚኣብሔር ኣምላኽ ክብሪ ከውህቦም ዝኽኣለ ነገራት ከዓ እንታይ እዩ ብምባል ብርግፅ ንዓና መንፈሳዊ ህይወትና ከፅናዕናን ከበርትዕናን ዝኽእል ሂወት ወይ ከዓ ገድሊ ዘሕለፉ ስለ ዝኾኑ ናቶም ኣብነት ከነልዕሎን ክንስዕቦን ግድን ስለ ዝኾነ እዩ። ስለዚ ኣብ መንጎ ከምቲ ኣቐዲመ ዝበልኩኹም ገለ ነጥብታት እናረኣና ውን ክንከይድ ኢና። ሃራይ ብሓጢአተኛታት ከይተቐንእ ነዞም ዝስዕቡ ቅዱሳን ዘክሮም። ኣብ ገዛኻ፣ ናይ ስራሕ ቦታኻ፣ ቤት ትምህርትኻ ወዘተ ግብሪ ሓጢኣት ዝሰርሑ ሰባት ክትርኢ ትኽእል ኢኻ፣ ብርግፅ እውን ክትርኢ ኢኻ። ንስኻ ግን ከምታ ኣብ ፀልማት ተብርሕ ሽምዓ ወይ መብራህቲ ኹን፣ ብኣቶም ፈፂምካ ኣይትቕናዕ። ሓጎስ ዘስተማቕሩ ዘለዎ ከይመስለካ፣ እዚኣቶም ፅባሕ ጣዕሳን ኣውያትን ዝወልደሎም ግዜዊ ሓጎስ እዮም ዘስተማቕሩ ዘለዉ። ነዛ ናይ ጎይታ ተግሳጽ ስምዓያ እሞ ኣቱም ሕጂ ትሕጐሱ ፅባሕ ትበኺኹም እሞ ወይልኹም፣ እዚ ኣስባ ሓጣእን እዩ። ነዚ ደኣ እሞ እንታይ ክንቀንኣሉ? ንስኻስ በቶም ንጻድቕ ግና ፍረ ጽድቅኻ ረኺብካ ኢኻ እሞ ተዓወት በልዎ ተባሂሎም ዝምስገኑ ቅዱሳን ደኣ ቅናዕ። ትንቢት ኢሳይያስ ምዕራፍ 3 ፍቕዲ 10። ካብዛ ነጥቢ እዚኣ ናይ ሓደ ጻድቕ ዝኾነ ኣቦ ታሪክ
نذكر مالتي نسخة أبونا لوط يزغون أبونا لوط أب صدوم ناتقمت أنكلو صدوم أويان كم تنفلت أخل جزي مالتي قبرنا صدوم كفو ينيرون أب كدم إغزابير أملاك دماء أزيزات أي في نيرون مغنياتو إغزابير أملاك كابز فترة وفترة تبعتين أنستين بستفلي أكايدا ودي تبعتين مصور تبعتين غانستيتي مصور غانستيتي زيقبر كفو تقبارات ينيرون نيابونات أدق لوط هيوات قناع لك بيمانون بس أقامون بقلميتون بدهريون بزوم حات أتنياتاتوكوا أنت تغابيبا لك نسوغن أتا نفسو كمشم بريها عمونغو صدوماويان تنبر نيران مغنياتو صادقن أبقل مكزاوي راملاخ بحزة بلن هيوات يمرح سلزن بارن سلزي أمو داتاقن نحيحات آن حاقوس مود داتو ويكا نيمود داتا ترزو مفت سنتو بخياتيو سلزي أب زمن زخا بستفل عليها قات أمي أب زورينا بزوح نقراتي قوان فنيو أب موبايل ناخو نقليو أب قربيت ناخو نقليو أب سرحبوتا ناخو نقليو أب تمرت ناخو نقليو بستفل عليها قات أمي نحات إعت فتناتات عزيو برتو زخونا لو زمنيو سلازي حد أثنياتات ويكا نكزابير أملاح أقايي موم زخدو جي نسب نفردال لنا مالا تايكونان جن برقز كافور نكزابير أملاح رحيو زخييد نكزابير أملاح زي فلتو نكزابير أملاح فتصم كإزازو زي للسب نسيطان متساوتي زخو سلازي أبزورانا بزوح نحات أتاقوارات كنسمع نقل كنرئي نقل بتقوارون قوف نقوفون كقات مناو نخيلي بازن حات أثنياتات أكايدا كن كان كم زيبلنا يمهرنا مالتيو لوت صدوماويان زقابورو تقبارات نسو تزقن ألو نيرو كم صدوماويان بإسات دين متأفق نيرو نصدوم قريفون كوت انكالو اقزابير املاح زازازون تأزاز نيرو سخان تايز بليو نزحريت قاسكا كولي حي تبال أب زلو من قدي دواي تبال نابت إنبا كالتفكا داي بزبل تأزازي نيو سلازي ندحري تقاسكا عيت أمت يلو قزابي راملاخ زعززون اللوت سلام انتايو نتي كفو تقبارات نحاتيات انتاي تقبارو عيت أمتون لغنا عيت ملسو عيت تعزبو مالاتيو سويت اللوت قل كابسودو مكوا بحيل إغزابير أملاك يوز أنت نبارو نساتقن أبسودهم لزنبارا نقرات نافيقا ندهري تقزع مستمتت كم عاندج أوقينا نقزع كم سرفت مصاحف قدوسي نقرنا كساح الجون سبيت الوط زرخبا الناتباهلة يذكر مالج سلازي أزنتايو بحات أثنياتات بمقناع لبا أبسودهم بمملاسو أزمقزع تزيع رقيبا مالج سلازي نحن هون كنك أن يبلنان مالتي مخنياتو حتان جيزاوي حاقوس سمي إتاو زخونا حاقوس يمزاستا ما قرو كابزغير مكمسي نمفرادي لازيكونا نتمرت خونا ننخبا جميركا الميديا ناي بورنوغرافي فيلم تاد زسرهو سوات بزوح جيزي نتاقبار كتاقبروون كلون بدهر التاقبار زلوهي واتومن ببينيو نتاقبار كتاقبروهم كلو ببزوح نقراتي عشاويهم بغنزب بمستة بإز أفارس بهرفان بستفلالي نقرات يعشاويهم جزاوي ترئيتهم حاقوس مثل مغناتو أكايدوهم نبزوح نفسات هيوات نمسحابن نبزوح نفسات هيوات أو حدقان موداق زعلا مثل زخونا إذا سل زخونا خا بزوح سب أبزي زيزي نايزي موت فيلم أسور كوينو ينبرالو موبايلات كي ترفو أدفرتايز دمت عن موبايل
ናይ ዝሙት መንፈስ ወይ ከዓ ናይ ዝሙት ስራሕ ዘካየድ እዩ። ስለዚ ብድሕሪ ሂወቶም ግን ብድሕሪ እቲ ድሕረ ባይታ ዘሎ ሂወቶም ኢንተርቪው ኣብ ዝገብርሉ እዋን ድዩ ዶክመንታሪ ናቶም እንድሕር ተዓዚብኩሞ ብጣዕሚ ዝጣዓስሉ ሂወት ዘይረኽብሉ ዝበኺሉ ኣዝዮም ካብ ውሽጢ ዝነብዕሉ ሂወት እዩ ማለት እዩ። ንኣና ግና ኣእምሮና ተቆፃፂሩ ናብ ሕማቕ ነገራት ንክንወድቕን ንሳቶም ሕጉስ ሂወት የሕልፉ ዘለዎ ኮይኑ ስለ ዝስምዐና ንዑ ዝረኸብናዮ ስለ ዝመስለና ብቕንኢ ተሳሂብና ንኸይድካ ብዙሓት ብዙሓት ሰባት ኣለና ማለት እዩ። ስለዚ ብሓጢአተኛታት ከይትቐንእ ነዞም ዝስዕቡ ቅዱሳን ዘክሮም። ቅዱሳንና ሓጢአተኛታት ብዘይምቕንዖም ኣብ ቅድሚ እግዚኣብሔር ኣምላኽ ሂወት ረኺቦም እዮም። ንኣብነት ከዓ ከም ዝረኣናዮ ጻድቕ ሎጥ ማለት እዩ። ከምኡ ውን ኣቦና ቅዱስ ዮሴፍ ናብ ግብፂ ምስ ተሰደ ብሰበይቲ ጶጢፋር ናይ ዝሙት ዕድመ ቅሪቡሉ ነይሩ፣ ግን ነቲ ናታ ናይ ሓጢኣት መንገዲ ክቐንአሉ ይከኣለን። ምክንያቱ ኣብ ልቡ ዘንገሶ ንእግዚኣብሔር ኣምላኽ ስለ ዝኾነ ኣብ ቅድሚ እግዚኣብሔር ኣምላኽ ምሳኺ ዘፀየፍ ነገር ካብ ምግባር ብስጋ መከራወላ እንተረኸበኒ ንሱ ይሕሸኒ ኣብ ቅድሚ እግዚኣብሔር ኣምላኽ ካብ ፍቕሩ ካብ ቤቱ ካብ ምጥፋእ ክዳኑ ደርቢላ ከይድ እዩ። ስለዚ ኣሕዋተይ ንሕና ከዓ ግዜያዊ ሓጎስ ናይ ሓጣን ካብ ምርኣይ ነቶም መፅሓፍ ቅዱስ ድምስክረሎም መፅሓፍ ቅዱስ ድዛረበሎም ቅዱሳን ናቶም ሂወት ምምራፅ ምሕራይ ይሕሸና፣ ብናቶም ሂወት ክንቀንእ ይበልፅ። እዚ ስለ ዝኾነ እዩ ንፃድቅ ግን ፍረ ፅድቅካ ረኺብካ ኢኻ እሞ ተዓዊትካ በልዎ ተባሂሎም ንዝምስገኑ ቅዱሳን ብኣኣቶም ክንቀንእ ይግበአና። ስለዚ ቀፂሉ እንታይ ይብለና? ክቡር ሓወይ ገበርቲ ሓጢኣት ክትርኢ ከለኻ ነዘን ዝስዕባ ጥቕስታት ዘክረ ንብለና። ተቐዳሚቲ ጥቕሲ በቶም ገበርቲ እከይ ኣይተቕና፣ ንሳቶም ከም ሳዕሪ ቀልጢፎም ክነቕፁ ከም ልምሉም ቆፅሊ ከዓ ክፅልሙ እዮም። መዝሙር 37 ፍቕዲ 1። ብተወሳኺ እውን ክፉኣት ሰባት ግና ክጠፍ እዮም፣ ጸላእቲ እግዚኣብሔር ድማ ከም እንበባ መሮር ክቕህም እዮም ይብለና። ከምኡ ውን ኣብ መቕደስ ካኣተኹ ንሓጣን ኣብ መወዳእታ እንታይ ከም ዝረኽቦም እውን ተረዳእኹ። መዝሙር 73 ፍቕዲ 17። ታራብዐይቲ ጥቕሲ ኸዓ ነቶም ንጎይታናን ኣምላኽናን መድሓናን ኢየሱስ ክርስቶስ ዘይፈልጥዎን ንወንጌል ጎይታናን ኣምላኽናን መድሓናን ኢየሱስ ክርስቶስ ዘይእዘዝዎን ብሓልሃልታ ሓዊ ሕነ ክፍደዮም እዩ ይብለና። ካልኣይ ተሰሎንቄ ምዕራፍ 1 ፍቕዲ 8። ንስኻ ኣብ ምድሪ ሓጎስካ ወዲእኻ ኢኻ እሞ ሕጂ ኣብኡ ተሳቐ፣ ወንጌል ሉቃስ ምዕራፍ 16 ፍቕዲ 25። ኣብ ወንጌል ሉቃስ ምዕራፍ 16 ፍቕዲ 25 ዘሎ ታሪክ ናይ ኣልኣዛርን ነዌን እዩ። ነዌ ኣብ ምድሪ ክነብር እንከሎ ብተድላ ብሓጎስ ብሓጢኣት ብዝተፈላለየ ነገራት ይነብር ነይሩ። ንእግዚኣብሔር ኣምላኽ ከይተኣዘዘ፣ ንእግዚኣብሔር ኣምላኽ ከይፈለጠ፣ ንእግዚኣብሔር ኣምላኽ ፍቕሩ ከይስተማቐረ፣ ከምቲ እግዚኣብሔር ኣምላኽ ድእዝዞ ናብራ ከይነበረ ዝነብር ዝነበረ ማለት እዩ። ኣልኣዛር ግን ስኡን እዩ ነይሩ፣ ድኻ እዩ ነይሩ፣ ግን ማንም ሰብ ክረኽቦ ዘይከኣለ ናይ እግዚኣብሔር ሰላም ግን ነይርዎ፣ ንእግዚኣብሔር ኣምላኹ ከዓ ይፈልጦ ነይሩ እዩ። ስለዚ ነዌ ንኣልኣዛር ኣባፍ ደገ ቤቱ ኮይኑ ክልምን እንከሎ ነዚ ሰብ እዚ ኣርሕቑለይ፣ ነዚ ሰብ እዚ ካባይ ካብ ዓይነይ ሰውሩለይ እናበለ ይዛረብ ዝነበረ ሰብ እዩ። ሰብ ኮይኖም ግን ክልቲኦም ምስ ሞቱ ኣልኣዛር ኣብ ሕቑፎ ኣብርሃም፣ ነዌ ከዓ ኣብቲ ዘይጠፍእ ሓልሓል ተሃዊ ነበረ። ነዌ ንኣልኣዛር ኣብ ሕቑፎ ኣቦን ኣብርሃም ምስ ረኣዮ እንታይ ኢሉ? ኦ ኣብርሃም ኣቦይ ንኣልኣዛር እንዶ ናባይ ኮታ ስደዶ ብጥማዕ ኢዱ ኣብ ልሳነይ ማይ ከንጥበለይ ኢልዎ። ኣቦን ኣብርሃም ከዓ እንታይ ኢልዎ? ንስኻ ኣብ ምድሪ ሓጎስካ ወዲእኻ ኢኻ፣ ሕጂ ግን ኣብቲ ዘለኻዮ ተሳቐ ዝብል ቃል ይመሊሱሉ። ምክንያቱ እስኻ ናባና ከይትመፅእ ንሕናው ናባኻ ከይንከይድ ኣብ መንጎና ዓብዪ ፍልሊ ኣሎ።
አላዛር ግና ሐጂ አብዚ የጻናና አይዘሎ በመባል መልሱሉ ማለት ስለዚህ ዝምታ ይዘረዳና ነሐጣን ሁሉ ጊዜ ሞዳቱ እንታዩ ሐጣን አምድር ተሐግሶም ንእግዚአብሔር አምላክ ከይፈለጡ ከይተነሱሁ እንድህር ተመልሶም ሞዳታ ከብ እግዚአብሔር አምላክ ዝራኹቦ መቅጻዓቲ ከቢድ መኻኑ ይረዳና ማለት ስለዚህ እዚ ከብ ኮነ ነሐጣን ናይ ሞዳታ ህይወቶም ስለምንታይ በሐጣን ንቀነ ንዝብሊ ማለት ስለዚህ ሐዋቴ ዘናቀዲምና ዝራናይን ጠቅስታት ዋላው እንደሐር መሊስና ደጋግምና እንደሐር ሰሚዕናያን አብህወትና ብዙህ ነገራት ከጠቅማና ይኸላይን ማለት ነው። ንኹላን እንኳ ክንገልጻን ካብ ዘይከአልና ግን ካብአተን ሓንቲ ግን ርኢና ኣለና ከም ኣብነት ብምቕጻል እንታይ ብለና ምናልባት ዋላ እኳ ህልናኻ ክትንስሓሉ ኢኻ ንኸባቢኻ ምሰል እናበለ ከታለካ እንተደለየ በዘን ዝስዕባ ቃላት ጌርካ ሰዓሮ ሕጂ ጸላእ ሰናያት ኩሉ ግዜ ንሓጢኣት ከነተግብር ኣብ ዝደፋፍአና እዋን ሓደ እሱ ካባና ዝፅብዮ ነገር ኣሎ ንሱ ከዓ እንታይ እዩ ንሓደ ነገር ሕራይ ኢልና ንምቕባል ከረጋግፅ ደልዩ ስለዚ ከረጋግፅ እንድሕር ኮይኑ ከዓ ንዓና ናብ ከምኡ ዓይነት ንክንበፅሕ ክደፋፍአና ዝኽእል ወይ ከእምነና ዝኽእል ነገራት ሓሳባት ኣብ ኣእምሮና ይቐምጠልና እዩ ንኣብነት ብዝሙት ከውድቐና እንድሕር ደልዩ ዘመኑ ኮ ከም ቀደም ኣይኮነን ሎሚ ዝለለኸዮ ነገር ብቐረባ ክትረኽበሉ ትኽእል ኢኻ እንታይ ኣለዎ ሎሚ ናይ ዝሙት ፊልም እንተረእኻ ወይ ብዝሙት እንተገበርካ ፅባሕ ንጎ ከይድካ ክትንሳሕኻ ተነሲሕኻ ከዓ ክድምሰሰልካ እዩ ስለዚ እንታይ ኣለዎ ሎሚ እንተገበርካ መንእሰይ እንዲኻ ውዒ ዝመን ድዩ እዚ ዕድመ እዚ ከዓ ኩሉ ክትርእሉ ኣለካ ደና ሓንቲ መዓልቲ ጥራሓ ዝብል ሓሳባት የምፀልና ስለዚ በዘን ሓሳባት እንድሕር ተዓሽና ብርግፅ ልብና ሙሉእ ውሉእ ስለተቐበሎ ንዝስዕብ ሓጢኣት ወይ ከዓ ንዝስዕብ ተግባራት ንኸነተግብር ዓጋተ የብልናን ማለት እዩ ምክንያቱ ሙሉእ ዕድል ሂብና የለና ንፀላኢ ሰናያት ናብቲ ተግባራት ከዓ የእትወና ማለት እዩ ስለዚ ከምዚ ዓይነት ሓሳባት ኣብ ኣእምሮና ፀላኢ ሰናያት ከቕርበና ንከሎ በዘን ዝስዕባ ቃላት ጌርካ ሰዓሮ ይብለና ስለዚ እንታይ ዓይነተን ቃላት ንዝብል ከዓ እታ ቀዳመይቲ ከምቲ ብቅድሚ ማይ ኣይሂ ዝነበረ ክሳዕታ ኖህ ናብ መርከብ ዝኣተወላ መዓልቲ ክበልዑን ክሰትዩን ክውሰቡን ክዋሰቡን ዝፀንሑ እሞ ማይ ኣይሂ ባሃንደበት መፅኡ ንብምልኦም ክሳዕ ዘጥፍኦም ዘይፈለጡ ምፅኣት ወዲ ሰብ ከዓ ከምኡ እዩ ማቴዎስ ወንጌል ምዕራፍ 24 ፍቕዲ 38 ክሳዕ 39 ኣብ ግዜ ኖህ ዝነበሩ ሰባት ኖህ እግዚአብሔር አምላኽ ከምዚ ይብል ኣሎ መርከብኩም ስርሑ እግዚአብሔር አምላኽ ዝናብ ከዝነበ ማይ ኣይሂ ክሰድደ ይብል ኣሎ እናበለ ብተደጋጋሚ ንሰባትካት ተዛሪቦም ነይሩ ተመለሱ እግዚአብሔር አምላኽ መርከብኩም ስርሑ ይብል ኣሎ ትደህንሉ መርከብ ኣዳሉ ይብል ኣሎ እናበለ ኣቦና ኖህ ብተደጋጋሚ ክነግሮም ከሎ ንሳቶም ግን ወላሓንቲ ኣይገበሩን ይስሕቅዎ የባጭውሉ ከዓ ነይሮም ነቦና ኖህ ማለት እዩ ልክዕ ከምኡ ከዓ ብዘይሓሰብዎ ግዜ ሓንደበት እግዚኣብሔር ኣምላክ ከም ቃሉ ማይ ኣሂ ኣምፅኡ ንብምልኦም ፅርግርግ ኣቢልዎም እዩ ኖህ ሻም ናይ ርእሱ ድሒን እዩ ስለዚ ልክዕ ብሓንደበት ማይ ኣሂ መፅኡ ንሰባትካት ከም ፀራረጎም መፅኣት ወዲ ሰብ ከዓ ልክዕ ከምኡ እዩ ጎይታናን ኣምላኽናን መድሓናን ኢየሱስ ክርስቶስ መዓስ ከም ዝመፀ ስለዘይንፈልጥ ሓንደበት በትናቱ ምግላፅ ከዓ ግብሪ ፅድቂ ከይገበርና እንድሕር ፀኒሕና ናይቲ ዝስዕብ መቕፃዕቲ ግዳያት ኮይና ንተርፍ ማለት እዩ ስለዚ ምፅኣት ወዲ ሰብ መዓስ ከም ዝኾነ ስለዘይትፍለጥ ሓንደበት መፅያ ክትወስደኒ ስለትኽእል ህወተይ በቲ እግዚኣብሔር ኣምላኽ ዝደልዩ መንገዲ ክኸይድ እየ ዝደሊና በዛ ቓላት እዚኣ ነቲ ሓሳባት ክንብትኖ ክንክእል ኣለና ማለት እዩ እንድሕር ነቲ ፀላእ ሰናያ ዘቕርበልና ሓሳባት ተቐቢልና ግን ክፃወተልና ወይ ከዓ ናይ ሓጢኣት መላገፂ ክገብረና ይኽእል እዩ ማለት እዩ እታ ኸለይቲ ነጥቢ ከዓ ኣብ ኣእምሮና ክፉእ ተግባራት ንምትግባር
ጸለ ሰናያት ከደፋፈእና እንከሎ ክንዝክራ ዝግበአና ጠቕሲ እዚያ ኣታ ዓሻ በዛለይቲ እዚኣ ንነብስኻ ኸባኻ ክወስድዋ እዮም እሞ እዚ ዝደለብካዮ ደኣ ንመን ክኾነካ እዩ ዝብል እዩ። ወንጌል ሉቃስ ምዕራፍ 12 ፍቕዲ 20 ኣብ ወንጌል ሉቃስ ምዕራፍ 12 ፍቕዲ 20 ጎይታናን ኣምላኽናን መድሓናን ኢየሱስ ክርስቶስ ካብ ዝመሃሮም ትምህርቲ ሓንቲ እያ። ብኣብነት እውን ብዛዕባ ሓደ ሃፍታም ተዛረቦም። እዚ ሃፍታም ሰብኣይ ጉርሁ ቀደወሉ እሞ ብዙሕ ፍርያምነት ምስ ረኸበ እንሆ ነዚ ኩሉ እኽሊ ከቕምጠሉ ዝኽእል መኻዚኖ የብለይን፣ ኣበይ ደኣ ከቕምጦ የ ኢሉ ምስ ገዛ ርእሱ ዝዘራረብ ነይሩ። ብድሕሪኡ እንታይ ኢሉ ሓሲቡ? ዓብ ዝኾነ መቐመጢ መኻዚኖ ክሰርሐ ኢሉ። ብድሕሪኡ እውን ንኩሉ ዝእኽሊ ኣብዚ ይኽዝኖ። ብድሕሪኡ ንነፍሰይ ነፍሰይ ብልዒ ተሓጎሲ ዝለሊ ተድላ ክረአይ ብምባል ምስ ገዛ ነብሱ እናተዘራረበ እንከሎ ብሃንደበት ግን እግዚኣብሔር ኣምላኽ ኣታዓሻ በዛለይቲ እዚኣ ንነብስኻ ኸባኻ ክወስድዋይ እሞ እዚ ዝደለብካዮ ደኣ ንመን ክኾነካ እዩ ብምባል ገሲፅዎ ማለት እዩ። ስለዚ እሰብ እዚ ፅዒሩ ዝሰርሖ እዩ፣ ሰሪቁ ደምፅኦ ኣይኮነን። ግን ኩል ግዜ ምፅኣት ወዲ ሰብ እናሓሰብካን ነቲ ዝረኸብካዮ ፍርያምነት ወይ ከዓ ነቲ ዝረኸብካዮ ኩሉ ነገራት ከዓ ካብ እግዚኣብሔር ኣምላኽ ምዃኑ ብቐዳምነት እግዚኣብሔር ኣምላኽ ከነመስግኖ ግብአና፣ ንእግዚኣብሔር ኣምላኽ ክንዝክሮ ግብአና፣ ፅባሕ ንጎ ከዓ ምህወቲ ምዃንና ክንዝክርን ከነስተውዕልን ይግብአና። ብሓብቲ ዝዓለም እዚኣ ብሓጢኣት ዝዓለም እዚኣ ክንቀንዕ ከምዘይብልና ከዓ ይምህረና ማለት እዩ። ስለዚ ብሓጢኣት ዝዓለም እዚኣ እንድሕር ቀኒዕና፣ ብሓሳባት ናይ ዝዓለም እዚኣ እንድሕር ተሰሪቕና ኮይንና ኣብ ቅድሚ እግዚኣብሔር ኣምላኽ ዓሻ የብለና ማለት እዩ። ስለዚ ከምዚ ዓይነት ሓሳባት ኣብ ኣእምሮና ክመፀና ከሎ ነዛ ወንጌል ሉቃስ ምዕራፍ 12 ፍቕዲ 20 ንዝክራ ወይ ከዓ ነቲ ሓሳባት በዛ ቓል እዚኣ ንስዕሮ ማለት እዩ። እታ ሳልሰይቲ ነጥቢ ከዓ ከምቲ ኣቐዲመ ዝበልኩኹም ታሪክ ናይ ኣልኣዛርን ናይ ነዌን ዝተዘራረብናዮ ማለት እዩ። ኣቐድመ ኣቢልና ነዌ ኣብ ውሽጢ ሲኦል ኣትዩ ምሕረት ኣብ ዝሓተተሉ እዋን ዝተዋሃቦ መልሲ ኢና ክንዝክር ዝግበአና። ኣቦና ኣብርሃም ዝመለሰሉ መልሲ እንታይ እዩ? ንስኻ ኣብ ምድሪ ሓጎስካ ወዲእካ ኢኻ እሞ ሕጂ ኣብኡ ተሳቐ ዝብል ቃል እዩ ነይሩ። ወንጌል ሉቃስ ምዕራፍ 16 ፍቕዲ 25። ስለዚ ብሓጢአተኛታት እንታይ ኣለዎ ፅባሕ ንጎ ክንሳሐየ ብዝብል ሰይጣናዊ ምክኒት ወይ ከዓ ሰይጣናዊ ሓሳብ ቅድሚ ምውዳቕና ናይ ነዌ ታሪክ ንዝክር። ነዌ እኮ ኣብ ምድሪ ከተግብሮ ዝግብኦ ነገራት ብዘይ ምግባር እዩ እዚ ኩሉ መቕፃዕቲ ረኺቦ። ስለዚ ኣነ እውን ኣብዛ ምድሪ እዚኣ ብዝገብሮም ነገራት ከይተነሳሕኩ ብሞት እንድሕር ከይደ ክስዕበኒ ዝኽእል ስቃይ ይዓቢ፣ ከም ነዌ ከይከውን ዕጫይ ከም ኣልኣዛር ምእታን ክኸውን ንእግዚኣብሔር ኣምላኸይ ከስምሮ እዩ ዝግበአኒ ኢልና ነቲ ሰይጣናዊ ሓሳባት ክንብትኖ ይግበአና ማለት እዩ። ስለዚ እምበኣር ቀፂሉ እንታይ ይብለና? ነቶም ደድሕረና ንዑ ዝብልኹም ኮነ ነቲ ፅባሕ ክትንስሐሉ ኢኻ ዝብል ሕልናኻ ኣብ ኣእምሮና ዝመፅእ ፅባሕ ክትንስሐሉ ኢኻ ዝብል ሓሳባት ኮነ በዘን ዝረኣናየን ሰለስተ ጥቕስታት ብምዝካር ምፅኣት ጎይታ ብምዝካር ታሪክ ሰብኣትካት ብምዝካር ኖህ ከም ዝድሓነ ሰብኣትካት ግን ብማያሒ ከም ዝጠፍኡ ብምዝካር ነዌ ኣብ መሬት እንከሎ ሰናይ ተግባራት እንተዝገብር ነይሩ ነቲ ኣብ ሰማያት ዝረኸቦ ናይ እሳት ስቃይ ኣይምረኸቦ ነይሩ። ስለዚ ከም ናቱ ዕጫ ከይረኽበና እናዘከርና እንድሕር ስዒርናዮ ነዚ ሓሳብ እዚ ካብ ባርያ ሰይጣን ምዃን ነፃ ንወፅእ። ስለዚ ሓጢኣት ባርያ ናይ ፀላኢ ሰናያት እዩ ዝገብረና፣ ኣብ ትሕቲ ኣርዑት ናይ ዲያብሎስ እዩ ዘውድቐና ሓጢኣት። ስለዚ እዚ ካብ ኮነ ኣቐዲምና ዝገበርናዮም ሓጢኣታት እንድሕር ሃልዮም ኮይኖም ብርግፅ ደቂ ሰባት ኢና። ኣብ ትሕቲ ፀሓይ ሓጢኣት ዘይገብር ሰብ የለን። ብተግባርቲ ዘይገበርና እኳ ብሓሳባት ንገብር ኢና። ስለዚ ስለ ዝኾነ እዩ ፈሊጥና ብድፍረት ከይፈለጥና ብስሕተት ዝገበርና ሓጢኣት የቕረበለልና እናበልና ንእግዚኣብሔር ኣምላኽና ንልምኖ ማለት እዩ።
ካብ ሕጂ ክነቕሐሉ ይግብአና ማለት እዩ። ስለዚ ኣክንዲ ባርያ ሓጢኣት ኣክንዲ ባርያ ናይ ሰይጣን ኮይንካ ምንባርካ ምስ እግዚኣብሔር ኣምላኽካ ወዲ እግዚኣብሔር ኣምላኽ ኮይንና ምንባር ይበልፅ ስለ ዝኾነ ነዚ ክንሓሪ ይግብአና። ስለዚ ብምቕፃል ነዘን እንሪአን ብእምቀት እንድሕር ኣስተውዒልና ኣለን ንእግዚኣብሔር ብምሉእ ልብኻ ካብ ምስኣብ ዝኣክተካ ነገር ኣይክትረክብን ኢኻ ይብለና ማለት እዩ። ስለዚ ነዘን ክልተ ነጥብታት ክርኢና ሕጂ ከዓ እዘን ክልተ ነጥብታት እዚአን ከዓ እንድሕር ብዕምቀት ኣስተውዒልናየን ብምሉእ ልብና ንእግዚኣብሔር ኣምላኽ ካብ ምስኣብ ኣይዓግታናን እየን። እቲ ቀዳማይ እንታይ እዩ? ኣብ መቕደስካ ኣተኹ ንሃጣን ኣብ መወዳእታ እንታይ ከም ዝረኽቦምን ተረዳእኹ መዝሙር 73 ፍቕዲ 17። ስለዚ ነቶም ኣብ ከባቢና ግብሪ ሓጢኣት ዝፍፅሙ ሰባት ኣብ ንርእየሉ እዋን ነዛ ጥቕሲ ክንዝክራ ይግብአና። ንሓጣን ኣብ መወዳእታ እንታይ ከም ዝረኽቦም ተረዳእኹ ነዚ እናዘከርና ክንሓዝነሎም ይግብአና፣ በቲ ግብሮም ግን ክንቀንእ ኣይግብአናን እዩ። ስለዚ እምበኣር ኣብ መቕደስካ ኣተኹ ብል ኣብ መቕደስካ ኣተኹ ንሓጣን ግን ኣብ መወዳእታ እንታይ ከም ዝረኽቦም ተረዳእኹ ማለት እንታይ እዩ? ኣስቢ ናይ ሓጣን ኣብ መወዳእታ እንታይ ምዃኑ ርኢና ኣለና። ስለዚ ሓጣን ኣብ መወዳእታ ካብ እግዚኣብሔር ኣምላኽ ዓብዪ ዝኾነ መቕፃዕት እንድሕር ዝረኽቡ ኮይኖም ካብ እግዚኣብሔር ኣምላኽ እውን ይፍለዩ እንድሕር ኮይኖም ካብ ዝዓቢ ነገራት የለን። ካብ እግዚኣብሔር ኣምላኽ ምፍላይ ማለት ኣብ ቅድሚ እግዚኣብሔር ኣምላኽ ምስ ቆምና ንፍርዲ ኣይፈልጠኩም ነየ እትብል ቃል ካብ እግዚኣብሔር ኣምላኽ ክትወፅእ ከላ እዚ እቲ ዝኸፈ እዩ። ሓደ ፃድቕ ኣቦሲ እንታይ ይብሉ? እዞም ኣቦ ገዳማዊ ኮይኖም ንደቆም ክምህርዎም ከሎ ኣባ እስከ ንነፍሲ ዝኾነና ንህይወት ዝኾነና ትምህርቲ ሃቡና መዓዱና ምስ በልዎም እዞም ደቂ ኢሎሞም ኣብ ሂወተይ ሰለስተ ነገረ ፍርሓን እየን። እቲ ቀዳማይ ዝሞተሉ ዕለት ክሓስብን ከለኹ ኢሎም፣ እቲ ኸልኣይ ብሓጢኣተይ ኣብ ቅድሚ እቲ ሰማያዊ ንጉስ ቆይመ ብሓጢኣተይ ክሓፍርን ከለኹ፣ እቲ ሳልሳይ ከዓ ብሰራ ሓጢኣተይ ዝረኽበኒ ናብቲ ምሕርቃ ማስናን ዘለዎ ውሰድዎ ትብል ቃል ወይ ከዓ ካብ እግዚኣብሔር ኣምላኸይ ኣይፈልጠካን እየ ትብል ቃል ክትወፅን ከላ ኣብ ህይወተይ እዘን ሰለስተ ዚአን ነገራት የፍራሕን እየን ካብ ምሕር እውን የንቀጥቅጣን እየን ብምባል ተዛሪቦም ማለት እዩ። ልክ እዩ። ንስሓ ከይኣተኻ ምስ ሓጢኣትካን ከለኻ ሞት ምሟት ማለት ብስጋን ብነፍስን ምሟት ማለት እዩ። ምክንያቱ ብነፍሲ ከዓ ኣብ ቅድሚ እግዚኣብሔር ኣምላኽ ምስ ቆምካ ከዓ ብሓጢኣትና ሓፊርና ስለ ንቐውም ካብኡ ዝኽፍእ ነገር የለን። ሳልሳይ ከዓ እግዚኣብሔር ኣምላኽ ኣይፈልጠካን እየ ትብል ቃል ኣይፈልጠኩም እየ ትብል ቃል ከውፀና ከሎ ካብኡ ዝኸፍአ ነገር ስለዘየለይ ማለት እዩ። እዞም ኣቦ ከምኡ ኢሎም ምሕሮሞ። ስለዚ ንሓጣን ኣብ መወዳእታ እንታይ ከም ዝረኽቦም ተረዳእኹ ትብል ቃል ዓባይ ቃል እያ ማለት እዩ። ንሓጣን ኣብ መወዳእታ እንታይ ከም ዝረኽቦም እንድሕር ፈሊጥና ምስ እግዚኣብሔር ኣምላኽ ዘለና ቅርርብ ምስ እግዚኣብሔር ኣምላኽ ዘለና ኣካይዳ ኸ ከንደልድል ይግበአና። እታ ኸለይቲ ነጥቢ ኸዓ ንጻድቅ ግን ፍረ ጽድቅኻ ክትበልዕ ኢኻ እሞ ተዓዊትካ በልዎ ትንቢት ኢሳይያስ ምዕራፍ 3 ፍቕዲ 10። ስለዚ ነቶም ኣብ ናይ ቤተ ክርስቲያን ኣገልግሎት ኣብ ጸሎት፣ ጾም፣ ቅዳሴ ዝጽመዱ ክትርኢ ከለኻ ጽባሕ ዝወሃቦም ኣስቢ መንግስተ ሰማያት እናዘከርካ ቕና። እዚ ማለት ከዓ ልክዕ ኩሉ ዘገልግል እኳ መንግስቲ ኣምላኽ ይወርስ ማለት ኣይኮነን። ንኩሉ መንግስቲ ኣምላኽ ከውርሶ ዝኽእል ግብሩ እዩ፣ ኣካይዱ፣ መንፈሳዊ ህይወቱ። ቅዱሳን ግን ኣብ ጸሎቶም፣ ኣብ ጾሞም፣ ኣብ ቅዳሴ፣ ኣብ ኩሉ ህይወቶም ተጸሚዶም ንእግዚኣብሔር ኣምላኽ ከስምረየ ብዝብል ብእምነት ብተግባር ንእግዚኣብሔር ኣምላኽ ኣስሚሮሞ እግዚኣብሔር ኣምላኽ ከዓ ሰማያዊት መንግስቲ ኣምላኽ ከዓ ኣውሪስዎም እዩ። ስለዚ ብኽብሪ ከማን ቃል ኪዳን እናሃበ እግዚኣብሔር ኣምላኽ ሰማያዊት መንግስቲ ኣምላኽ ወሪሶም እዩ። ስለዚ ኩሉ ቤት እግዚኣብሔር ኣምላኽ ከገልግልን ከሎ ዓስቡ ካብ መንግስተ ሰማያት ወይ ከዓ ካብ እግዚኣብሔር ኣምላኹ ንኽረክብ እዩ። ስለዚ እዚ ኸቕናዕና ግብኦ። ምናልባት ገለገሌና ድኽመትና ሓጢኣትና ከይረኣና ናይ ካልእ ሰብ ብምርኣይ ክንፈርድ ንኽእል ንኸውንና፣ እቲ ዝፈርድ ግን እግዚኣብሔር ኣምላኽ እዩ። ግን ብርግፅ ኣብ ቤት እግዚኣብሔር ኣምላኽ ተጊሆም ዘገልግሉ ብዙሓት ሰባት ኣለው። ዓስቦም ካብ መንግስቲ ኣምላኽ ምዃኑ ኣሚኖም ከዓ ዝኸዱ ብዙሓት ኣለው። ስለዚ ክንቀንኦ ዝግበአና መንፈሳዊ ህይወት ወይ ከዓ መንፈሳዊ ቅንኢ ቀኒእና
ንህይወትና መንግስተ አምላክ ከእቶና ዘኽል ነገራት ዳአምበር በኃጢአተኛታት ክንቀነ ከምዘይብልና ክንገንዘብ ክንፈልጥ ይግበአና ስለዚህ ንጻድቅ ግን አፍረጽድቅሃት በሊእኻሞ ተአዊት ካበልዎ ማለት ፍረጽድቅሃ ማለት ታዩ ነቲ ንጽድቅ ኸብጽሖ ዘኽል ተግባራት ፈጺሙ ንእግዚአብሔር አምላክ የስምር ስለዘለዎ ተአዊትካ በልዎ ይብል ማለት ስለዚህ ቀጽልናውን አመንጎ ኃጢአተኛታት እናጠመጡ በአቶቱም ዘይቀኑ ሰባት ክንሪና ቀዳማይ ጻድቅ ሎጥ አቀዲመሁን ዝበልኩ ቅዱስ ጴጥሮስውን ብዛዕባ ጻድቅ እዚ ክዛረብን ከሎ ምስክርነት ክህብን ከሎ እቲ ጻድቅ ሎጥ ግን በቲ መዓልቲ መዓልቲ ዝርዮ ዝነበረ ግብረ ዓመፅኦም እታ ጻድቅ ነብሱ ትሳቀ ነበረት ይብል ስለዚህ ከም ጻድቅ ሎጥ በቲ ትርዮ ኃጢአት ክትሓዝንን ክትጭነቕን እምበር ክትቀኒ ኣይግባኣን ንእግዚአብሔር ንዘሕዝኑ ርኢኻዶ ይቕና እዩ ይብለና ማለት እዩ ስለዚ ከምዚ ከነንብቦ ፀናሕና ጻድቅ ሎጥ ኣብ መንጎ ሶዶማውያን ይነብር ከም ዝነበረ ናይ ሶዶማውያን ግብሪ ከዓ ክሳብ ሕጂ ኣብ ዓለምና ብፍላይ ኣብ ሰዓት እዚ ኣዝዩ መቆፃፀሪ ዝሰኣነ ኣዝዩ ናይ ሶዶማውያን ግብሪ ብሕጊ ተፈቂዱ ብዛዕባ ሶዶማውያን ሕማቅ ዝዛረብ ወይ ከዓ ኣንጻሮም ዝለዓል ዝእሰረሉ ኣንጻሮም ንዝብገት ሰብ መንግስቲ ከይተረፈ ዝኣስረሉን ዝቃወሞን ነገር ኮይኑሎ ማለት እዩ ስለዚ ኣብ ከምዚ ዓይነት ህይወት ኢና ኣብ ሰዓት እዚ ከዓ ንነብር ዘለና ማለት እዩ ንኣብነት ኣብ ዝተፈላለየ ዓዲ ናይ ሶዶማውያን ባንዴራ ዘየለ ናይ ሶዶማውያን ኣርማ ዘይብሉ ዓዲ የለን ብፍላይ ወፃእ ሃገር ንነብር ዘለና ማለት እዩ ስለዚ ኣብ ከምዚ ዝኣመሰለ ህብረተሰብ ኣብ ከምዚ ዝኣመሰለ ሓጢኣት ዘተግብር ህብረተሰብ ምንባር ማለት ከም ጻድቅ ሎጥ ነፍስና ከም ምስቃይ ማለት እዩ ስለዚ ጻድቅ ሎጥ ግን ነፍሱ እኳ ኣብ መንጎ ዞም ሶዶማውያን ትሳቀ እንተነበረት ብናታቶም ሓጢኣት ንኸይቀንእ ግን ንልቡ የእሚንዋ ነይሩ እዩ ንኸይቀንእ ወሲኑ ንልቡ የእሚንዎ ነይሩ እዩ ብፍቅሪ እግዚኣብሔር ኣምላኽ ክመላለስ ንእግዚኣብሔር ኣምላኹ በቲ እግዚኣብሔር ኣምላኽ ዝደልዮ ቅድሚኡ ንዝነበሩ ቅዱሳን እናዘከረ በቲ እሳቶም ኣስሚሮሞ ዝኸዱ ንኽኸይድ ወሲኑ ከዓ ይኸይድ ነይሩ ስለዚ በዚ ነገራት እዚ ከዓ ዘንቲ ዕለት ናይ ሶዶማውያን ሓጢኣት ብምርኣይ ናይ ሶዶማውያን ተግባራት ብምዕዛብ ነፍሱ ኣብ መንጎዞም ሓጢአተኛታት ትሳቀ ነበረት ብምባል ሃዋርያዊ ቅዱስ ጴጥሮስ ተዛሪቡ ማለት እዩ ስለዚ ኣሕዋተይ ከምቲ ሎጥ ቅድሚ ንዝነበሩ ኣቦታት ብምርኣይ ናቶም ኣሰርስዒ እውን እግዚኣብሔር ኣምላኽ ከም ደስመሮ ንሕና ከዓ ነዞም ቅዱሳን ብምርኣይ ንዕኡ ንባዕሉ ንሎጥ ነቦና ሎጥ ብምርኣይ ናቱ ኣሰር ክንስዕብ እዩ ዝግብአና ዳ እምበር ኣብ ሞባይልና ይኹን ኣብ ጎረቤትና ይኹን ብዝተፈላለየ ኣጋጣሚ ግብሪ ሓጢኣት ኣብ ንርእሉን ኣብ ንሰምዐሉን እዋን ነብስና ብከምኡ ዓይነት ነገራት ክትቀንእ የብለን ማለት እዩ ካብ ዝገርመኩም እዚ ንእግዚኣብሔር ኣምላኽ ኣብ ቤቱ ከነገልግል መፂና ብዝማሬ ብዝተፈላለየ ነገራት ከነገልግል ንእግዚኣብሔር ኣምላኽ ንጅምር እሞ ኣብ መንጎ ግን መንፈሳዊ ህይወትና መሰረት ዘይብሉ ተበግሶ ስለ ዝፀንሕ ቀልጢፉ ይቁረፅ ደርፊ ዝሰምዑ የዕሩኽ ንዝህልውካ ብቐጥታ ደርፊ ናብ ምስማዕ ለይታዊ ትልሂት ዝኸዱ ብፅኦት ንዝህልውካ ብቐጥታ ለይታዊ ትልሂት ናይ ምኻድ ኣብ ሓጢኣት ዓለም ዝወደቁ ብፅኦት ኣብ ትርእሉ እዋን ብቐጥታ ናብ ሓጢኣት ምውዳቕ እዚ እንታይ እንድሕር ኢልና ገና ሓሳባትና ኣብቲ ሓጢአተኛታት ዝሕጎሱሉ ሓጎስ እዩ ዘሎ ማለት እዩ ኣቀዲምና ግን ሓጢአተኛታት ግዜያዊ ሓጎስ ሕጎሱ ከም ዘለዉ ዳኣ እምበር ሓጎሶም መወዳእታ ዘለዎ ነገር ኣይኮነን ወይ ኣብ መወዳእታ ከዓ ዘይቋረፅ ንብኣት ዝነብዕሉ ኣካይዳ ምዃኑ ከዓ ርኢና ኣለና ስለዚ እምበኣር ከም ጻድቅ ሎጥ ፅኑዓት ክንከውን ኣለና ኣብነት ንጻድቅ ሎጥ ወሲድና በተን ዝረኣናየ ነጥብታት ከዓ ናይ ሓጢኣት ሓሳባት ንግዜኡ እንድዩ ደይክትንሳሕ ኢኻ ዝብል ሰይጣናዊ ሓሳባት ክመፀና ከሎ ነዚ ቅዱስ እዚ ኣቦና ሎጥ ብምዝካር ክንስዕሮ ይግብአና።
هراي تخلاين نريو اسكافيو اسكاف ناينغوس فتاوي ابيته منغس تخبيرو كقمت بوتا استواهبو ينيرو يوهنمبر اتونكم اوزا امسلو ببلئن مستن بجيزاو حغوسن تتاليلوم كوركون كلو نسو جن نفسو بيلحت مسامر استسرحو سنسلت اسيرو نفسو دامن مغلن كسا زقوصر بتغادلو ينبر نبره እዚ ኸዓ ነቲ ጎይታናን ኣምላኽናን መድሕናን ኢየሱስ ክርስቶስ ብዕለት ዓርቢ ምእንታና ክብል ዝተቐበሎ ኣስካሕካሒ መከራ ንምዝካር እዩ። እዚ ሰብ እዚዩ ኸዓ ኣባ እንጦንስ ብትዕቢት ኣብ ዝተፈተነሉ ዓብዪ መምህር ኮይኑ ኣቦ ትሕትና ንክኾኑ ዝሓገዞም። ስለዚ ዝኸበርኩም ኣሕዋት ኣቕሙኹም እናሰገድኩም እናጸለኹም እናመፅወትኩም ደኣ ኣብ ግብሪ ጽድቂ ተጸመዱ እምበር በቶም ግብርቲ ሓጢኣት ፈፂምኩም ኣይትቕኑ። እቲ ንዑቕ ፅዩፍ ኮይኑ ዝረኣዮ ሰብ ብፅዩ ዝብል ናይ ዘማራይ ዳዊት ቃል ተግባሪኡ ኩን ብምባል ይዛር። ስለዚ እምበኣር ኣስካፍ ግዜዊ ሓጎስ ኣይመረፀን፣ ብልዕን መስተን ኣይዕሸዎን። ኣብ ብልዕን መስተን ወዲቑ ዋላ እውን ኣብ ቤተ መንግስቲ ከቢሩ ክቕመጥ ቦታ ዝተዋሃቦ ዝነበረ ሰብ እኳ እንተኾነ በቲ ግዜያዊ ዝኾነ ሓጎስ ግን ኣይተዓሸወን ወይ ከዓ ነቲ ግዜያዊ ሓጎስ ኣይመረፀን። ኣብ ቤተ መንግስቲ ኮይኑ ምስ ደስ ድበሎ ክበልዕ ክሰቲ፣ ኣብ ደስ ድበሎ ክሓድር ክውዕል ዝኽልክሎ እኳ እንተዘይነበረ ንሱ ግን ነዚ ፍታዊ ይነበረን። እንታይ ደኣ ንነብሱ ብበላሕቲ መሳምር ዝተሰርሑ ሰንሰለት ቆፂሩ ነብሱ ደምን መግልን ክሳዕ ዝቆፅር በተጋድሎ ይነብር ነበረ። ነቲ ናይ ጎይታናን ኣምላኽናን መድሐናን ኢየሱስ ክርስቶስ መከራ፣ ስቅያት፣ ግርፋት፣ ምእንታና ዘሰሶ ደም፣ ምእንታና ዝቆረሶ ስጋ ነቲ ናቱ ሕማማት ብምዝካር ይነብር ከም ዝነበረ የረድአና ማለት እዩ። ስለዚ ንሓጣን ንሓጢኣት ማዕረኽ ንዚ ብምፅያፍ ንፅድቂ ንቅድስና ማዕረኽ ንዚ ሃረር ዝበለ ማዕረኽ ንዚ መስዋዕቲ ዝገበረ ኣቦይ እሞ ንዓና ኣብነት ይኾነና ማለት እዩ። ስለዚ ኣሕዋተይ ካብዚ ዝረኣናዮ ካብ ኣስካፍን ካብ ጻድቕ ሎጥን ብዙሕ ትምህርቲ ተማሂርና ክንከውን ተስፋ ገብር። ምክንያቱ ንለባም ሰብ ሓንቲ ቃልያ ተኣክሎ ሓንቲ ኣብነት ጥራሕ ተኣክሎ ማለት እዩ። ስለዚ እዚ ግዜ እዚ ከዓ ኣዝዩ ክፉእ ዝኾነ ግዜ እዩ። ኣዝዩ ልቦና ዘድልዮ ግዜ እዩ። ክነቕሐሉ ዝግበአና ግዜ እዩ። ብነብስና ነቂሕና ተጊህና ንእግዚኣብሔር ኣምላኽ ክንፅበየሉ ዝግበአና ግዜ እዩ። ከምተን 10 ደናግል፣ 5 ለባማት፣ 5 ኣያሹ ዝነበሩ ከምተን ለባማት ቀንደልና ዳሊና ዘይትና መሊእና ንእግዚኣብሔር ኣምላኽ ነቲ መርዓዊ ክንፅበዮ እዩ ዝግበአና ዳ እምበር ከምተን ኣያሹ ደቂስና ዘይትና ከያዳለና ቀንደልና ከየብርሃና እንድሕር ፀኒሕና ልክዕ ጎይታናን ኣምላኽናን መድሓናን ኢየሱስ ክርስቶስ ግብሪ ፅድቂ እናተግበርና እንድሕር ፀኒሕና ካብቶም ናይ ኣቦይ ብምባል ኣብታ ዘይተሓልፍ ዘለለማዊት መንግስቲ ኣምላኽ ከም ንነብር ገብረና ማለት እዩ። ስለዚ እግዚኣብሔር ኣምላኽ ፅባሕ ንጎ ኣይፈልጠኩም ነ ንኸይብለና ሎሚ ብሓጢአተኛታት ክንቀንእ የብልናን። ኣብ ኣዝዩ ፈታን ዝኾነ ቦታ እኳ እንተለና መንፈሳዊ ሂወትና እንድሕር ኣሰር ናይ ቅዱሳን ኣስዒብናዮ ግን ቀሊል እዩ። በቃ ንሓጢኣት ምንዓቕ ማለት ልክዕ ቅዱሳን ዝረኸብዎ በረኸት፣ ቅዱሳን ዝረኸብዎ ፀጋ ምርካብ ማለት እዩ። እንድሕር ብሓጢአተኛታት ትቐንእ ኮይንካ ነገራት እናኸበዱ ኸዱ ኣብ ዘይንወፀሉ ኣዘቕቲ ከዓ ንኣቱ መፃወት ናይ ፀላኢ ሰናይ ዲያብሎስ ከዓ ንኸውን ማለት እዩ። ስለዚ ካብዘን ነጥብታት ካብዘን ናይ ሎም መዓልቲ ትምህርቲ እግዚኣብሔር ኣምላኽ ስለ ዝመሃረናን ዝገሰፀናን ክብሪ ምስጋና ንዑ ክኖ ካብቲ ዝተዋሃበና ቃል እግዚኣብሔር ኣምላኽ ከዓ ኣብ ሂወትና ብምጥቃም 30-60 ሰናይ ፍረ ክንፈሪ ይግበአና።
ነዚ ክንገብር እግዚኣብሄር ይሓግዘና ንብልና ፅቡቕ እዩ እግዚኣብሄር ይሓግዘና ክንብል እግዚኣብሄር ኣምላኽ ክሕግዘና እንድሕር ኮይኑ ግን ክንብገስ ክንክእል ኣለና እግዚኣብሄር ኣምላኽ ክሕግዘና እንድሕር ኮይኑ ክንብገስ ክንክእል ኣለና ተበጊስና ንእግዚኣብሄር ኣምላኽ ከም ተበገስና ኸነሪኦ ክንክእል ኣለና እግዚኣብሄር ኣምላኽ ንሕና ከም ተበገስና ኣብ ነርእየሉ እዋን እዩ ነቲ ደገፉ ሓይሉ ፅንዓቱ ዝሰደልና ማለት እዩ ደቂሰ ግን እግዚኣብሄር ሓግዘኒ ዝብል እንድሕር ኮይና ናይ ትህኬት ምልክት እዩ ናይ ዘይተበጋስነት ምልክት እዩ እግዚኣብሄር ኣምላኽ ከዓ ክሕግዘና ይክእልን እዩ እግዚኣብሄር ኣምላኽ ሕኩይ ሰብ ኣይፈቱን እዩ ስለዚ እግዚኣብሄር ኣምላኽ ኣብ ነዊሕ ጉዕዞና ክሕግዘና እንድሕር ኮይኑ ኣብዚ ነዊሕ ጉዕዞ እንተገደደ ሓንቲ ስጉሚት ክንስጉም ይግበአና ሓንቲ ስጉሚት ከይሰጎምና ከይተበገስና ግን እግዚኣብሄር ይሓግዘኒ ኢልና ብድቁስና እንድሕር ንፅበ ኣለና ኮይና እግዚኣብሄር ኣምላኽ ዝፍታዊ ይኮነን ስለዚ ናይ ልብና ተበግሶ ደልዩ ልብና ክንሰብሮ ክንክእል ኣለና ህዋሳትና ኩሉ ከዓ ክንቆፃፀሮ እግዚኣብሄር ይደግፈና ፀሎትን ምልጃን ናይ ኣዴና ቅድስተ ቅዱሳን ቅድስት ድንግል ማርያም ናይ ኩሎም ቅዱሳንን ኣይፈለየና ኣብ ምውፃናና ምእታውናን እግዚኣብሄር ኣምላኽ ብቅዱሳን መላእክቱ ይሃልወልና ዝወደቐ ዝነጠበ ብኣፍቲ ጉሃን መላእክቱ እግዚኣብሄር ኣምላኽ ይኣርመና ኣብ ካልእ ግዜ ብካልእ መደብ ክሳእ ንራኸብ ኣብዛ ዘለኹምሞ ሰላምን ጥዕናን ይምነየልኩም ስብሃት ለእግዚኣብሄር ወለወላዲቱ ድንግል ወለመስቀሉ ክቡር ኣሜን።